كم تلمود بحادة تقام تمرت تراخيمنا لنا أبناء لهم من نايت عنا تمرتين ريو لالي 4 عامات زخون سبات فتصيمم كسروهم زي ولهم عصرت حادقين زخون مقبتات مس مخنياتو أبزي فيديوز نقراكم يخون مباركس إزي نايت عنا تمرتين بزحاز تأكم سلا زخونة بغنقنات كلكم سابسكرايب لايك شير بمقبار نخالوت نخبات أحقبرو مزي فيديو بستتحز حساب رئيتو إنا حتو انتهاليكم أب كومنت أقمط اللي مباركس بغتانا بتتمرتيك حلف بعدما نادفانا أنت نخيد بفلاي دحري 4 عامات ميتابوليزمنا يقنس ناي هرمونات لوطي يجمرو سلازي دما كم حمام لبي ناي شكوري حمامنا ناي مقطاطم حمامات زولو حضور حمامات ناي متحاز عدلنا يوسخ اب عسراتات ወይ ከዓብ 30ታት ዕድመና ብዙሕ ተጽዕኖ ዘይብሎም ሓደ ምግብታት ድሕሪ 40 ዓመትና ክብደትና ጉልበትና ናይ ስርዓተ ምሕቃቅ ምግቢ ከይዲ ኢንፍላሜሽንና ብጠቅላላ ጥዕናና ክጎዱ ይኽእሉ ማለት እዩ ስለዚ ድሕሪ 40 ዓመትና ፈጺምና ንምገቦም ዘይብልና 10 ምግብታት ክነግረኩም ቀዳማይ ሽኮር ዝበዝሖ መስተታት ለስላሳ መስተታት ሽኮር ዝበዝሖ ሻሂን ቡናን ከምኡውን ሓይሊ ወሃብቲ መስተታት ወይ ድማ ኢነርጂ ድሪንክ ተባሂሎም ዝሽየጡ መስተታት እዞም መስተታት እዚኦም ናይ ደምና ሽኮር ክውስኽ ክብደትና ንኽውስኽ ከምኡውን ናይ ኢንሱሊን ሬዚስታንስ ንኽፍጠር ዝገብሩ ተወሳኺ ሽኮር ኣብ ውሽጦም ሒዞም ይርከቡ ንልቢ ሕማምና ዓይነት ክልተ ናይ ሽኮር ሕማም ቁልፊ ሓደጋ ምክንያት ዝኾነ ናይ ከብዲ ስብሒ ስብስብ ክህሉ ይገብሩ ምንም ዓይነት ናይ ኣመጋግባ ረብሓ ወይ ድማ ኒውትሪሽናል ቫልዩ እውን ኣይህቡን ብተወሳኺ ብናይ ጸላም ከብዲ ሕማም ናይ ምጥቃዕ ዕድልና እውን ይውስኹ ስለዚ ነዚኦም ካብ ምውሳድ እቲ ዝበለጸ ኣማራጺ ከም ማይ ናይ ማይ ሎሚን ካብ ተኽሊ ዝተቐመመ ሻሂ ወይ ድማ ተፈጥሯዊ ፍራፍረ ዝተሓውሶ ማይ ተትሰትዩ ተመራጺ ይኸውን ካልኣይ ዝተዘጋጀዩ ስጋታት ከም በዓል ቤከን ሆት ዶግስ ሃምና ሳልሚን ዝበሉ ስጋታት ካብ መጠን ላዕሊ ሶድየም ናይትሬትና ዝተማልአ ስብሒ ሒዞም ይርከቡ ጸቕጢ ደም ናይ ልቢ ሕማም እና ናይ ማዕናጡ ካንሰር ናይ ምትሓዝ ዕድልና እውን ይውስኹ ናይ ኢንፍላሜሽን ሙሳኽ ናይ መገጣጣሚ ሕማም እና ናይ ዋሃይታት ምዕራግ እውን የስዕቡ ስለዚ ከምዚ ዓይነት ምግብታት ካብ ምውሳድ ጽቡቕ ኣማራጺ ንብሎም ቅብኣት ዘይብሎም ስጋ ከም ናይ ደርሆ ስጋ ንሱ እውን ኣጠባብሱ ፍልይ ብዝበለ መንገዲ ከም ቱርኪ ንብሎ ቅብኣት ዘለዎም ዓሳታት ከም ሳልመን እና ሰርዲን ወይ ድማ ካብ ኣትክልቲ ዝርከቡ ከም ናይ ፕሮቲን ምንጭ ኮይኖም ዘገልግሉና ከም ብርስንን ዓተርን ተትጥቀሙ ጽቡቕ ይኸውን ሳልሳይ ዝተጻረዩ ካርቦሃይድሬት ከም ጻዕዳ ባኒ ፓስታ እና ኬክ ካብ ጻዕዳ ሕሩፅ ዝተሰርሑ እዮም ፋይበር እና ኣልሚ ምግብ ድማ የብሎምን ብተወሳኺ ድማ ቁልጥፍ ዝኾነ ናይ ደም ሽኮር ምውሳኽን ናይ ደም ሽኮር ምቕናስን የስዕብልና እዚ ድማ ናይ ኢንሱሊን ሬዚስታንስ ክብደት ምውሳኽ የስዕብልና ዘይተረጋግዐ ናይ ደም ሽኮር ክህሉ ስለ ዝገብሩ ናይ ሓንጎልና ዘይምርግጋዕን ድኻምን ድማ የስዕብልና ኣብ ክንዲ እዚኦም ምውሳድ ጽቡቕ ኣማራጺ ዝኸውን ሙሉእ እኽሊ ከም ኣጃ ወይ ደሞ ኦትስ ንብሎ ከምኡውን ናይ ቡና ሕብሪ ዘለዎ ሩዝ እና ሙሉእ ናይ ስርናይ ሕምባሻን ተትጥቀሙ ጽቡቕ ይኸውን ራብዓይ ብደንቢ ዝተጠበሱ ምግብታት ብዝለዓለ ደረጃ ዝተጠበሱ ምግብታት ከም ጥብሲ ስጋ ዝተጠበሰ ናይ ደርሆ ስጋ እና ዶናት እዞም ምግብታት እዚኦም ሕማቅ ኮሌስትሮል ወይ ድማ ኤልዲኤል ዝውስኹ እንትኾኑ ጽቡቕ ኮሌስትሮል ወይ ድማ ኤችዲኤል ንብሎ ዝቕንሱ ከምኡውን ትራንስፋት እና ኦክሳይድ ዝኾኑ ዘይቲ እውን ሒዞም ይርከቡ ኢንፍላሜሽን እና ናይ ሰራወር ደም ጉድኣት እውን የስዕቡ እዚ ድማ ናብ ናይ ልቢ ሕማምን ኣርትራይተስ ሕማምን የምርሕ BAGS ወይ ድማ ኣድቫንስድ ግላይኬሽን ኤንድ ፕሮዳክት ምፍጣር ምክንያት ናይ ቆርመትና ምዕራግ ከይዱ እውን የቀላጥፍልና ስለዚ ነዚኦም ካብ ምውሳድ ጽቡቕ ኣማራጺ ብመጎጎ ወይ ድማ ብኦቭን ዝተጋገሩ ወይ ድማ ናይ ኣውሊዕ ዘይቲ ወይ ናይ ኣቮካዶ ዘይቲ ብምጥቃም ብንእሽተይ ዝተጠበሱ ምግብታት ተትጥቀሙ ንሱ እውን ንጥዕናና ብዘይጎድእ ማለት እዩ ሓምሻይ ካብ መጠን ዝሓለፈ ኣልኮል ምስታይ ኣልኮል ናይ ጸላም ከብዲ ስራሕ ናይ ሆርሞን ሚዛን እና ሜታቦሊዝም ይጎድእ ብተወሳኺ ካንሰር ናይ ምስትዋስ ክእለትና ምቕናስ ናይ ድቃስ ምዝባዕ ዕድል እውን ይውስኽ ናይ ሰብነት ምድራቕ እውን የስዕብ እዚ ድማ ናይ ቆርበትና ምዕራግ የቀላጥፍ ድኻም እውን የምጽእ ኣብ ክንዲ እዚ ዝሓሸ መማርጺ ትሰትዩ እንተኮይንኩም ሓንቲ መስተ ንደቂ ኣንስትዮ ወይ ድማ ክልተ መስተ ንደቂ ተባዕትዮ ኣብ መዓልቲ ተትጥቀሙ ጽቡቕ ይኸውን ሓልሓሊፉ ድማ ቀይሕ ወይኒ ንኣንቲ ኦክሲዳንት ትሕዝቶ ስለ ዘለዎ ንቆርበትኩም ተትጥቀሙን ቆርበትኩም ጽቡቕ ይኸውን ማለት እዩ ሻልሻይ ዝተዓሸጉን መጻንሕን ጥቀሞም ምግብታት ከም ቺፕስ እና ፋስት ፉድ ንብሎም ምግብታት ማለት እዩ እዚኦም ዝለዓለ መጠን ዘለዎ ዝተጻረየ ካርቦሃይድሬት
ሶድየምና ጎዳእቲ ዝኾኑ ስውሕታት እውን ሒዞም ይርከቡ። ናይ ማዕናጡ ፀገም ብተወሳኺ ድማ ምሕቃቕ ምግቢ እውን ይርብሹ፣ ኢንፍላሜሽን የምፅኡ፣ ክብደትና ክውስኽ ይገብሩ። ኣልሚ ምግቢ እውን ስለ ዘይብሎም ኣየፅግብኹምን። ስለዚ ካብ መጠን ላዕሊ ክትበልዑ የለዓልኹም። ካብዚኦም ወፃኢ ዝሓሹ መማረፅታት ከም ሎዝ፣ እንጣጢዕ፣ ዝተጠበሰ ሽንብራ ወይ ድማ ትኩስ ፍራፍረ ምስ ሎዝ ተጠቐሙ። 7 ሰብ ስራሕ ጥዑማት ምግብታት እዚኦም ናይ ማዕናጡና ባክቴርያ ክልውጡ፣ ናይ ሽኮር ድሌትና ብተደጋጋሚ ክውስኹ፣ ሜታቦሊዝምና ከተኣጓጉሉ ይኽእሉ። ኣብ ሓደ ሰባት ድማ ከም ርእሲ ሕማም፣ ስምዒት ምውዋኽና ናይ ግሉኮዝ ዘይምምጥጣን፣ ክብደት እውን ምውሳኽ የስዕቡ። ካብዚኦም ወፃኢ ጽቡቕ መማረፂ ንብሎም ተፈጥሮኣዊ ጥዑማት ስቴቪያ፣ ሞንክ፣ ፍሩት ወይ ድማ ጥረ መዓር ተትጥቀሙ ጽቡቕ ይኸውን። 8 ጣዕሚ ዘለዎም ርግኦታትና ዝተሓተ ቅብኣት ዘለዎም ምህርቲ ብዙሕ ግዜ ንጥዕናና ጠቐምቲ ተባሂሎም ተተሸጡ እውን ኣብ ውሽጦም ዝለዓለ መጠን ዘለዎ ሽኮር፣ ሰብ ስራሕ ክብደት ዝውስኹ ነገራትን ኣለዎም። ዝተሓተ ቅብኣት ዘለዎም ምግብታት ድማ ኣድለይቲ ዝኾኑ ብቅብኣት ዝመኩ ቫይታሚናት ከም ቫይታሚን ኤ፣ ቫይታሚን ዲ፣ ቫይታሚን ኤ እና ቫይታሚን ኬ ናብ ደምና ከይምጠጡ ይገብሩ። ሽኮር ኢንፍላሜሽን እና ናይ ማዕናጡ ዘይምጣን ናይ ምግቢ ድሌትና እውን ብተደጋጋሚ ይውስኽ። ስለዚ ነዚኦም ካብ ምውሳድ ዝሓሸ መማረፂ ከም ኢንጆይ ወይ ድማ ንእሽተይ መዓር ዝተሓወሶ ተራርጎ ተትጥቀሙ ጽቡቕ ይኸውን። 9 ማርጋሪን እና ሃይድሮጂኔትድ ዝኾኑ ዘይትታት እዚኦም 0 ግራም ዝብል መፍለይ እንተሃለዎም እውን ትራንስፋት ግን ኣለዎም። ኣብ ሓደ ኣገልግሎት ካብ 0.5 ግራም ንላዕሊ እንተኮይኖም ሕማቅ ኮሌስትሮል ማለት እውን ኤልዲኤል ይውስኹ፣ ጽቡቕ ኮሌስትሮል ማለት እውን ኤችዲኤል ይቕንሱ። ስለዚ ናይ ልቢ ሕማም ስጋት ድማ ይውስኹ። ድሕሪ ግዜ ድማ ምስ ናይ ሓንጎል ብቕዓት ምውራድን ናይ ምስትዋስ ዓቕምና ምውራድን ዝተተሓሓዙ እዮም። ስለዚ ነዚኦም ካብ ምውሳድ ጽቡቕ ኣማራፂ ከም ትኽክለኛ ጠስሚ ብመጠኑ ተትጥቀሙ ወይ ድማ ናይ ኣቮካዶ ወይ ድማ ናይ ኣውሊዕ ዘይቲ ንዝኾነ ትምገብዎ ምግቢ ተትጥቀሙ ጽቡቕ ይኸውን። ካልኦት ናይ ኣትክልቲ ዘይቲ ከም ሳንፍላወር ዘይቲ ኣይትጠቐሙ፣ ሃይድሮጂኔትድ ዘይቲ እዮም። 10 ዝለዓለ ሶድየም ዘለዎም ምግብታት ዝተዓሸጉ ምግብታት፣ ዝዝሓሉ ምግብታትን ኣብ ፋብሪካ ዝተዓሸጉ ምግብታትን እዮም። እዚኦም ካብ መጠን ዝሓለፈ ጨው ስለ ዝሕዙ ማይ ካይወፅእ ኣብ ምግባር ብተወሳኺ እውን ኢንፍላሜሽን ፀቕጢ ደምን ክውስኽ ኣብ ምግባር ዝለዓለ ተራ ኣለዎም። ድሕሪ 40 ዓመት ናይ ኮላሊት ስራሕ እውን ይጎድኡ። ብተወሳኺ ናይ ካልሽየም ሕፅረት እውን የስዕቡ። እዚ ድማ ናይ ዓጽምና ጥዕና ጎዳኢ እዩ። ናይ ስትሮክን ናይ ልቢ ሕማምን ስጋት ድማ ይውስኽ። ስለዚ ካብዚኦም ዝሓሹ መማረፂ ትኩስ ምግቢ ኣብ ገዛኹም ኣብሲልኩም ምምጋብ፣ ኣብ ክንዲ ጨው ቅመማት ንመጣዓሚ ተትጥቀሙ። ምግቢ ካብ ደገ ትገዝኡ እንተኮይንኩም ድማ መፍለይ አንብቡ፣ ዝለዓለ ሶድየም ዘለዎም ምግብታት ኣይትጠቐሙ። ስለዚ ሎማዓንቲ ሒዜ ዝቐረብኩ ትሕዝቶ ይመስል። ኣብ ዝቕፅል ብኻሊእ ጠቓሚ ዝኾነ ርእስቲ እስካብ ንራኸብ ሰላም ቀኒዩ። ኩልኹም በዚ ኣጋጣሚ ላይክ ሼር ክትገብሩ ድማ ብትሕትና ንሓተትኩ። ብሩኽ ግዜ ይኹነልኩም። ቻው ቻው።